ዩቲዩብ ቻነል ትኸፍት ዝብል መደብ ሒዘልኩም መፂእ ኣለኹ። ካብ መጀመርታ ክሳብ መወዳእታ ምሳይ ሓቢርኩም ክትፀንሑ እንዳዓደምኩ ናብታ መደብ ከብለኩም። መጀመርታ ዝኾነ ብራውዘር ይሃለኩም፣ www.youtube.com ኢልኩም ሰርች ትገብሩ ማለት እዩ። ብድሕሪኡ ናብ ዩቲዩብ ንኣቱ፣ ናብ ዩቲዩብ ክትወስደኩም እያ። ድሕሪ ዩቲዩብ ምስ ኣተኹም፣ በዛ ጎኒ ትርኢ ኣለኹም ሳይን ኢን ትብል ኣላ። በዛ ጎኒ ትርኢ ኣለኹም ሳይን ኢን ትብል ኣላ። በዚ ጎኒ ምልክት ገይሩልኩም ብየማን ወገን ማለት እዩ። ሳይን ኢን ትብልዎ፣ ዳብል ክሊክ ንገብራ ንዓ። ብድሕሪኡ ታሕቲ ንወርድ፣ ዩዝ ኣናዘር ኣካውንት ትብል ኣላ። ኣብኣ ክሊክ ንገብር። ኣብዚ ክሬት ኣካውንት ትብል ኣላ ትርኢ ኣለኹም ኣብዚ ዘላ ክሬት ኣካውንት ትብል ኣላ፣ ንዓ ክሊክ ንገብር። ንዓ ሓንቲ ሻዕ ክሊክ ምስ ገበርና ማለት እዩ፣ ፎር ማይሰልፍ ትብል ኣላ፣ ኣብኣ ንኣቱ። ኣብዚኣ ስምና ንህባ። ኣነ ስም ህባ ኣለኹ ማለት እዩ። ኣብዚኣ ሓንቲ ኸዓ ስም ኣቦ ማለት እዩ። ብድሕሪኡ ኣብዚኣ ኢሜይል፣ ኣብዚኣ ኸዓ ፓስወርድ ማለት እዩ። ኣብዚኣ ፓስወርድ ኣላ ትሪኣ፣ ኣብዚኣ ትሪኣ ኣለኹም ፓስወርድ ትብል ኣላ። ፓስወርድ ግበር ማለት እዩ። ብድሕሪኡ ኔክስት ንብላ። ሕጂ ብትሪኣ ኣለኹም፣ ተምርፀን ላ ብትሪኣ ኣቬይላብል ትብል ዘላ ትሪኣ ኣለኹም ኦፕሽን ኣብዚ ሂባትና ዘላ። ካብዚአን ሰለስተ ሓንቲ ክመርፅ እየ። ኣነ ተቐዳሚት መሪፀ ኣለኹ። ኔክስት ንብላ። ብድሕሪኡ ቴሌፎንካ ፕሮቴክት ንክኾነልካ እዛ ናትካ ኣካውንት ቴሌፎንካ ኣቱ ትብለና። ቴሌፎን ክትምቱ ትኽእሉ ኢኹም። ግን ኣገዳስነት ኣለዎ፣ ፅቡቅ እዩ፣ ክትእትዎ ኣለኩም። ኣነ ቬሪፊኬሽን ስለ ዝወደኹ እየ ትኾን። ካልኣይ ከዓ ተመራፂ ወይ ከዓ ነታ ኣካውንቱ ነታ ጂሜይልኩም ተጠፊኣ ወይ ፓስወርድ ነተረሲዕኩማስ ብካልእ ጂሜይል ክትከፍቶ ምእንታን ኣብዚኣ ከዓ ሪካቨሪ ኢሜይል ኣድረስ ትብል ኣላ፣ ኣብኣ ክትእትውላ ትኽእሉ ኢኹም ማለት እዩ። ኣብዚኣ በርዝ ዓመተ ምህረት ንእትወላ ወይ ከዓ ወርሒ ንእትወላ፣ ኣብዚኣ ዕለት፣ ዓመተ ምህረት፣ ኣብዚኣ ከዓ ናትኩም ጀንደር ማለት እዩ። ኔክስት ንብላ። ብድሕሪኡ እዚ ክተንብቦ ትኽእሉ ኣለኩም። እቲ ሕግታት ናቶም እዩ፣ ናይ ጎግል እዩ። ታሕቲ ትወርድ ኣግሪ ትብል ትሪኣ ኣለኹም፣ እዚኣ ሰማያዊት ንዓ ንፀቕጣ። ራእዩ ከም ትሪኦ ኣለኹም ሕጂ ራእዩ ኣካውንት ከፊታትለይ ኣላ ማለት እዩ። በዚ ጎኒ እዚኣ ኸዓ ኣብዚኣ ትሪኣ ኣሎ ብየማን ወገን ማለት እዩ፣ በዚኣ ምልክት ትገብርልኩም ዘለኹ ኣብኣ ኸዓ ክሊክ ንገብር ማለት እዩ። ሕጂ ዩቲዩብና ተኸፊታ ኣይተኸፊት መረጋገፂ ወይ ከዓ ስምና፣ ናይታ ዩቲዩብ ስእሊ ክንገብረላ ገለ ስለ ንደሊ ናበይ ንኣቱ? ዩቲዩብ ስቱዲዮ ትብል ኣላ ንኣቱ። ሕጂ ራእዩ ዩቲዩብ ስቱዲዮ ምስ ኣተና ስም ምረፅ ትብለና ኣላ። በታ ዘላታ ክትቅፅል ትደሊኹም ብኣ ክትቅፅል ትኽእል እያ። በታ ጂሜይል ሃብናዮ መጀመርታ ማለት እዩ። ክትቅይሩላ ተደሊኹም ከዓ ወይ ከዓ ካልእ ንደሊ ተደሊኹም ከዓ እዚኣ ንኣብነት ኣነ ናሆም ዮሃንስ ዝፀንሐት ናሆም ጥራይ ክብላ እየ። ብድሕሪኡ ኣብዚኣ ኸዓ ኣብዚኣ ትሪኣ ኣለኹም ከዓ ፒክቸር ኣፕሎድ፣ ኣፕሎድ ፒክቸር ትብል ኣላ። ክሬት ቻነል ትብል ኣብዚኣ። ኣብዚኣ ጎኒ ክሬት ቻነል ኣላ፣ ሓንሳብ ሎድ ትገብር ኣላ። ዌልካም ኢላትና ኣላ፣ ትሪኢኹም ትሪኡ ዌልካም ቱ ዩቲዩብ ስቱዲዮ ኢላትና፣ ኮንቲኒው ንብላ። ብድሕሪኡ እንታይ ዘድልየና ዘሎ? ስም ካስቶማይዜሽን ትብል ኣላ እዚኣ፣ እዚኣ ናቱ። ብራንዲንግ፣ ቤዚክ ኢንፎ ትብል ኣሎ። ኣብዚኣ ብራንዲንግ ናቱ። ድሕሪ ስእሊ ክነውርድ ደሊና ኣብዚ ኣፕሎድ ትብል ኣላ ትሪኣ ዘለኹም እዚኣ። እዚ ትሪኡ ኣለኹም። እዚ ኣብዛ ታሕቲ ትሪኣ ኣለኹም ነዚኣ ኣፕሎድ ትብል ንዓ ምስ ጸቐጥና ልክዕ ናብቲ ናትና ክሳብ ክትሕልፈና እያ። ካብ ዝደልናዮ ስእሊ ሽዑ ንእቱ ማለት እዩ። ካልእ ክስታይ ከዓ የድልየና እዩ። ታምብሌል ናትና ወይ ከዓ እቲ ናትና ናይ ቅድሚት ዝመጽእ ናይ ዝኾነ ዩቱበር ንዕኡ መጽዓን ዝኾን ቬሪፊኬሽን ኮድ ኣላ ኣብዚኣ ትግበር ማለት እዩ። ኣብኣ ካበይ ንኣቱ? ቻነል ንኣቱ፣ ፊቸር ኤሊጂቢሊቲ ንኣቱ። ብድሕሪኡ ቀዳመይቲ ጌርና ኣለና ኦልሬዲ ሓሊፍና ስለ ዘለና ቀጠልያ ኮይና ኣላ ከም ትሪኦ ዘለኹም ኣብዚ ላዕሊ። ኣብታ ካልኣይቲ ንኸይድ ታሕቲ ንወርድ ንዓኻ ውረድ ንብል ኣብዚኣ። ድሕሪኡ ቬሪፊኬሽን ፎን ናምበር ትብል ኣላ። ንዓ ምስ ጸቐጥና ቴሌፎንና ኣቲና ኮድ ምስ ሃበትና ቬሪፊኬሽን ንገብራ ማለት እዩ። እዚኣ ወዲና ኣላ ማለት እዩ። ካልእ እዚኣ ትመስል ዩቲዩብና ሕጂ ኣብዚ እዋን እዚ ዝኾነ ቪድዮ ክንጽዕነላ ንኽእል ኢና። ኣብዚኣ ትሪኦ ኣለኹም ዩቲዩብ ስቱዲዮ ኣቲና ኣለና። በዛ ጎኒ ጥቓ ዩር ቻነል ትብል ኣላ ኣብኣ ንኣቱ። ከም ትሪኦ ዘለኹም ኣፕሎድ ቪድዮ ቱ ጌት ስታርት ኣለና። ድሌትካ ዩቲዩብ ክትጽዕን ተለኻ ኣብዚ እዚኣ ደማቕ ሰማያዊ ደላ ንዓ ምስ ጸቐጥካያ ድሌትካ ቪድዮ ክትጽዕን ተለኻ። ቴንኪዩ ኣሕዋት።